ኦልሞስት 90% መብዛሕትኦም ሰባት ቅድሚ ምድቃሶም ዝገብርዎ ቲቪ፣ ከምኡ እውን ስማርትፎን፣ ላፕቶፕ እንዳጠቀምካ ትድቅስ፣ ንግሆ ተሲእኻ ድማ ወይ ናብ ትምህርቲ ወይ ድማ ናብ ስራሕ ዓለም ትወፍር ማለት እዩ። ቅድሚ ምድቃስና ክንገብሮም ዘለና ግን ኣገደስቲ ነገራት፣ which means ኮምፎርታብል፣ ሕጉሳት፣ ከምኡ እውን ንቑሓት ኮይንና ደቂስና ንግሆ ድማ ብሰላም ክንትስእ መታን ነዘን ሓሙሽተ ብዝተኻእለ መጠን ክሳብ መወዳእታ ክትሰምዕዎን ክትኽእሉ ኣለኩም። ቅድሚኡ ግና thank you so much በትህቡና ዘለኹም ምትብባዕ ሓገዝ ከየመስገናኩም ክንሓልፍ ኣይንደልን ኢና። ከም ወትሩ ሳብስክራይብ፣ ላይክ፣ ሼር እናገበርኩም ከተተባብዑና ክሳብ መወዳእታ ድማ ሓቢርኩም ምሳና ክትጸንሑ ብኽብሪ ዕድም። So let's go። ቀዳመይቲ፣ put all your device on night mode። ስማርትፎን ናትና ወይ ድማ ላፕቶፕ ናትና ናብ ናይት ሞድ ንቕይራ። ኦፍ ኮርስ ሎሚ ኩሉ ሰብ ስማርትፎን ይጥቀም ኣሎ፣ ላፕቶፕ ይጥቀም ኣሎ፣ ግን ኩሉ ሰብ ኣይኮነን ኣብ ናይት ሞድ ዝቕይሮ። Which means ኦልሞስት እንዳ ዓበኻ ክትኸይድ ከለኻ ዓይንኻ ጸገም የምጸልካ። እዚ ንምንታይ እዩ? ምስቲ ናይ ናይት ሞድ ዘይምግባርካ፣ ምስቲ ናይ ቴሌፎን ናይ ላፕቶፕ ዝመጸካ ሓይሊ ኢነርጂ ዘለዎ ንዓይንኻ ሃሳዪ ስለ ዝኾነ። ስለዚ ብዝተኻእለ መጠን ቅድሚ ምድቃስካ ብ1-2 ሰዓት ናይ ግድን ናይት ሞድ ክትገብሮ ከም ዘለካ። እዚ እውን እንታይ እዩ ዝኣኽለካ? ኣትሊስት ንኸይትድቅስ ዝገብረካ ማለት እዩ። ናይት ሞድ እንተዘይጌርካያ ንኸይትድቅስ፣ ብሰላም ንግሆ ንኸይትስእ ክሳብ ሰዓት 3-4 ክሳብ ትጸንሕ ይገብረካ ማለት እዩ። ስለዚ ብዝተኻእለ መጠን ቅድሚ 1 ወይ ድማ 2 ሰዓት ኣብ ናይት ሞድ ክትቕይራ ክትክእል ኣለካ። ካልኣይቲ፣ go to sleep at the same time every night። ምሸት ምሸት ክትድቅስ ከለኻ ኣብ ውሱን ግዜን ሰዓትን ክትድቅስ ክትኽእል ኣለካ። Of course, he's a unique። መብዛሕትኡ ሰብ ዋላ ብፐርሰንተጅ ክትርኢ ከለኻ ውሑድ ሰብ እዩ ኣብ ውሱን ግዜን ሰዓትን ዝድቅስ፣ ከምኡ እውን ዝትስእ። He feel energy፣ ሓይሊ ይፈጥረልካ፣ ኮምፎርታብል ትኸውን፣ ሕጉስ ትኸውን፣ ከምኡ እውን ንቑሕ ኮይንካ ንግሆ እውን at the same time every morning እንተተሲእኻ፣ of course, you know what you are doing፣ እንታይ ከም ትገብር ስለ ትፈልጥ ኢዚ ንዓኻ ሽግር ዘለዎ ኣይኮነን። ስለዚ ብዝተኻእለ መጠን ምሸት ምሸት ክንድቅስ ከለና ኣብ ውሱን ግዜን ሰዓትን ክንድቅስ፣ ከምኡ እውን ንግሆ ኣብ ውሱን ግዜን ሰዓትን ክንትስእ ክንክእል ኣለና። ሳልሰይቲ፣ plan for the next day። ፕላን ንጽባሕ። ኦፍ ኮርስ መብዛሕትኡ ሰብ ይሽገር ኣሎ፣ ለይቲ እውን ኣይድቅስን፣ ክሳብ ሰዓት 3-4 ይጸንሕ። Why? This is without a plan። ፕላን እንተልየካ፣ ዕላማ እንተልየካ፣ ናበይ ከም ትኸይድ ዘለኻ ክትፈልጥ ትኽእል ኢኻ። ናይ ግድን ዕላማ ክህልየና ኣለዎ። ናይ ግድን ፕላን ክህልወና ክኽእል ኣለዎ። Plan for the day, tomorrow, week, months and years። ናይ ግድን ብዘይ ፕላን ክንጓዓዝ ከም ዘይብልና። ብዘይ ፕላን ተዘጓዒዝና ኦፍ ኮርስ ናብ ዘይደለናዮ ቦታ ክንበጽሕ ኢና ወይ ድማ ከይበጻሕናዮ ክንተርፍ ኢና ማለት እዩ። ስለዚ ናይ ግድን ፕላን ክህልወና ክኽእል ኣለዎ። ጽባሕ እንታይ ክገብር ኣለኒ? ቅድሚ ምድቃስካ፣ people they are struggling, they are sleeping፣ ይሽገሩ ኣለዉ ኣብ ድቃሶም ማለት እዩ። ጽባሕ እንታይ ከም ንገብር፣ እንታይ ክንገብር ኢና ዝብል ሓሳብ ስለ ዘለዎም። ግን ቅድሚ ምድቃስካ ናይ ግድን you have to write down the plan። ጽባሕ እንታይ ኢኻ ክትገብር? ጽባሕ ሰሙናዊ፣ ወርሓዊ፣ ከምኡ እውን ዓመታዊ። ከምዚ እንተ ጌርካ of course you feel comfortable, you feel energy፣ ብሰላም ክትሓድር ኢኻ ማለት እዩ። ስለዚ ብዝተኻእለ መጠን ናይ ግድን ኦፍ ኮርስ ናይ ግድን ፕላን ክትጽሕፍ ክትኽእል ኣለካ። እቲ read something to remember። ሎሚ መብዛሕትኡ ሰብ ናብ ስራሕ ይኸይድ ወይ ድማ ካብ ስራሕ መጺኡ ድማ ምስ ስድራ ቤትካ ወይ ድማ ምስ ደቅኻ ትዕልል ማለት እዩ። ብኸምዚ ድማ ግዜ ኣይትረክብ ንኸተንብብ ወይ ድማ ዝኾነ ነገር ንኽትገብር ማለት እዩ። ናይ ግድን even 5 minutes፣ 5 ደቂቕ፣ 10 ደቂቕ ትኣክል እያ። You feel more relaxing, enjoyable, new idea, new knowledge, increase your comfortable። ጽቡቅ ጌርካ ክትድቅስ፣ ጽቡቅ ጌርካ ሓድሽ ቋንቋ፣ ጽቡቅ ጌርካ ሪላክስን ኢንጆይ ክትኸውን መታን ናይ ግድን even one page or two page more than enough። ስለዚ ብዝተኻእለ መጠን ኣብቲ ግዜ ትረኽበሉ ቅድሚ ምድቃስካ ተዘክሮታትካ ንምዕባይ፣ ጽቡቅ ጌርካ ንኸትዘክሮ፣ ንኸይትርስዕ ንኸትዘክር ናይ ግድን ከተንብብ ክትኽእል ኣለካ። ሓምሸይትን ናይ መወዳእታን፣ 2 minutes of brush your teeth። ናይ ምጽራይ ኣስናንና ናይ 2 ደቂቕ ናይ 3 ደቂቕ ዘይበጽሕ ምጽራይ ኣስናንና ቅድሚ ምድቃስና ክንገብሮም ዘለና። ሎሚ እንታይ ዝመስሎ ሰብ ንግሆ ትገብሮ ጥራይ ዝመስሎ። ኖ፣ ናይ ግድን ንግሆን ምሸትን ክንገብሮ። ዋይ? ምኽንያቱ ሙሉእ መዓልቲ ክንበልዖን ክንሰትዮን ዝወዓልና ምስኡ ክንሓድር ከም ዘይብልና። ምኽንያቱ እቲ ባክቴርያ ክኣልየልና፣ ካብ ቲዝ ካንሰር ክከላኸለልና፣ ግርፃና፣ ከምኡ እውን ፅቡቕ ጨና ንኽህበና፣ ለይቲ ክንድቅስ ከለና ኣትሊስት ዘይንደልዮ ጨና ንኸይመፀና ማለት እዩ። ስለዚ ብዝተኻእለ መጠን ቅድሚ ምድቃስና brush your teeth. I hope you enjoy this video. ነዘን ሓሙሽተ ቅድሚ ምድቃስና ክንገብሮም ዘለና ኣገደስቲ ነገራት፣ which means comfortable, relaxing፣ ንቑሓት፣ ሕጉሳት ኮይንና ጽባሕ ንግሆ ድማ መዓልትና ብሰላም ክንጅምራ መታን፣ ፕሊስ ብዝተኻእለ መጠን ክትገብሮ ክትኽእሉ ኣለኩም። Thank you so much በትቡና ዘለኹም ምትብባዕ፣ ርእይቶታት፣ ሓሳባት ከየመስገናኩም ክንሓልፍ ኣይንደልን ኢና። ከም ወትሩ መታን ብሉጽን ንቑሑን ሕብረተሰብ ክንውንን፣ ኣትሊስት ኣብ ነብስና ድማ ርኡይ ለውጢ ክነምጽእ፣ ኣትሊስት ኣብ ሰልፍ ዴቨሎፕመንት ዝኾነ ነገር ንኽንመሃር ሓፍ ክንብል ክንዓቢ ብሓንሳብ፣ ፕሊስ ሰብስክራይብ፣ ላይክ፣ ሼር እናገበርኩም ክትተባብዑና። ናይ ሎሚ ስራ ሎሚ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም። ፒስ።